ብስራት ካብ ሙሴ ሾፕ ዱባይ። ኣብ ዱባይ እትርከባን ካብን ናብን ዱባይ እትመላለሳን ኣዴታትን ወይዘራዝርን፣ እንሆ ካብ ዱባይ ሙሴ ሾፕ ዓብዪ ብስራት ተቐበላ። ኣብ መርዓ ክትምልክዓ፣ ኣብ ጥምቀት ኮነ ዓመት ቆልዓ ክትጽብቓ ክትሕደሳ፣ ኣብ ሕጸን ካልእን ግርማ ክትለብሳ፣ ዘድልየክን ዓይነት ቁኖ፣ ጋመ፣ ስገም፣ ኣልባሶ ክትመርጻ ናብ ዱባይ ሙሴ ሾፕ ምጻ። ኣልባስኺ ዘው እናበለ ምሳኺ ዘው ዘው፣ ዝጋመኺ ዘው እናበለ ምሳኺ ዘው ዘው። ኣዳነይ ንዓኺ እንዴ ሳንዳይ በላ ከምዚ ናተይ ምዕርግርግ ክትብላ እንተ ደኣ ኾንክን፣ ክትውቅባ እንተ ደኣ ደሊኽን። ካብ ሙሴ ሾፕ ዱባይ። ሃየ በላ ዕድጋ። ተቐዳደማሉ፣ ተቐዳደማሉ፣ ተቐዳደማሉ። ነስነስ ኣብሎ ኢኽን። ነስነስ ኣብሎ ኢኽን። ሰላም ኣብ መላእ ዓለም ትርከቡ ዝኸበርኩምን ዝኸበርክንን ተኸታተልትና፣ እዚ ህድሞና ነባሪት እዩ። ንሎማዓንቲ ፍሉይ ዝኾነ መደብ ሒዝና ኢና መፂና ዘለና። ናይ ሎሚ መደብና ባህር ስነ ጥበበኛ ፍስሃየ ለምለም ወዲ ለምለም ምሳና ኣሎ። ሎማዓንቲ ናቱ መደብ እዩ ዘለና፣ ምሳና ኩኑ። ኣብዚ ጎነይ ከዓ ሓንቲ ፅብቕቲ ሰብ ኣላ፣ መረብ እስጢፋኖስ ትበሃል። ትፈልጥዋ እንዲኹም። እንቋዕ ደሓን መጻእኩም። እንቋዕ ደሓን ጸናሕካ። ዕላልና ፍኹስ ክብል ብፍኹስ ዝበለ ነገር ክንጅምሮ ኢልና ኢና። ቢንያ ወዲ ለምለም እንቋዕ ብሰላም መጻኻ። ብናይ ህይወተይ ተመክሮ፣ በዛ ንእሽተይ ተመክሮ ብጣዕሚ ዕድለኛ እየ ምሳኻ ኮፍ ኢለ ክዕልል ብምብቃዐይ። መረብ እውን ብጣዕሚ ዕድለኛ እየ ምሳኻ ኮፍ ኢለ ማለት እዩ። እንቋዕ ብሰላም መጻኹም። ሎማዓንቲ ብዛዕባ ፍስሃየ ለምለምን ብዛዕባ መረብ እስጢፋኖስ ኢና ክንዕልል። ናይ ኣቦን ጓልን ዛንታ ኢና ክንዕልል ሎማዓንቲ። ንዕባ ውድእ ውድእ ኣይተብልዮ። ኣወጻጽኣ እኮ ንርእሱ ኣገባብ ኣለዎ። ቦንቂረ ከውጸኪ ዶ ክትብለኒ ጸኒሕካ? ደሓን ደሓን፣ ደሓር ከኣ ሓሪቐ ጸኒሐ በዚ። ስቕ ኢልኪ ስርሒ እሞ ደሓር ቀስ ኢልና ንዛረበሉ። ሎማዓንቲ ብዛዕባ ሓንቲ ኣርእስቲ ጸቒጥና ክንዛረብ፣ ብዛዕባ ፊልም ፈርመለይ። ንድሕሪት ተመለስ ከብለካ ናብዛ ናይ ፈርመለይ። ምስ መረብ ዘራኸበትኩም ፊልም ኸዓ ፊልም ፈርመለይ እያ። እያ፣ ሳንዳ። እንታይ ክብል ደልየ ወዲ ለምለም ሓወይ? ከም ደራሲ መጠንሲ ኣብ መረብ እንታይ እዩ ተራእየካ? መጀመርያ ፊልም ፈርመለይ መረብ ክትዓይስ እንታይ እዩ ተራእየካ ኣብ መረብ? እታ ቀንዲ መበገሲኻ እንታይ እዩ? ኣብ መረብ ቀንዲ ዝተረኣየኒ እቲ ዓይና ቸኮሌት ምዃኑ እቲ ተኣሽሙኣ ነታ ዝደልያ ካራክተር ፈርመለይ ትብል ትበቅዕ ኢለ ገምጊመ። ወላ ቅርጻ ኣካላታ በሎ ብዓብዩ እቲ ዓይና ይዛረብ እዩ፣ ቋንቋ ኣለዎ። ሽዑ ኣንቢበዮ። መጀመርታ ግዜ ምናልባሽ ፈርመለይ ክደርሳ እንከለኹ ዋላ ውላድ ፍቕሪ ትብል ነይራ፣ ግን ይደሊ ነይረ ካራክተራት፣ ጠባያት ይርኢ ነይረ ብዙሕ ቦታ። ኣጋጣሚ ኣብ ማይ ኣባሻውል እዩ፣ ኣብ ቪላጆ ነይሩ ሽዑ ገዛውተይ። መረብ እውን ድሓር ከም ዝፈለጥኩ ኣብ ዩኒቨርሲቲ እያ ነይራ ገዛኣ። ብዝኾነ ኣብታ ሚኒባስ ብሓንሳብ ተሰቒልና ይጥምታ፣ ንሳ ዋላ ሓንቲ ተስተብህለለን እያ። ኣነ ግን እዛ ቆልዓስ ነዛ ዝሓስባ ዘለኹ ፈርመለይሲ ተምጸለይ ትኸውን። ምኽንያቱ እንታይ እየ ዘዛምድ ዘለኹ? ሓደ ጀንደ ኣቦኣ ክኸውን ተኾይኑ ኣብቲ ኣሎ እቲ ይመስል። ታንታን እውን ግዜነሽ ቸኮሌት ስለ ዝኾነ ሕብራ ታንታን እውን ንዓ መስል እዩ። ስለዚ ኣሕዋት ክመስሉ ክኽእሉ እዮም ዝብል ኣንቢበ ምስ ነብሰይ ኣዕሊለ ምስ ነብሰይ ተዛሪበ ማለት እዩ። ኣብ ውሳኔ በፂሐ። ክዛረባ ዶ ትም ዶ ክብል ክዛረባ እንዳበልኩ ኣብ መንጎ ወሪዳ። ኣነ ከዓ ከፊለ ኣለኹ፣ ረሲዐ ምስኣ ወሪደ። ወሪደ። ኣብ ዘይፌርማታ? ላላ ኣይተበገስናን፣ ገና ኣለና። ግን ንሳ ማኪና ግዲ ክትቕይር ኮይና ወሪዳ። ካልኢታ ነይራ፣ እቲ ዘይተጋጊ ሓቀይ? ካልኢታ ነይራ። ኣነ ከዓ ወሪደ ብዘይ ልበይ። ሽዑ ትንክፍ ኣቢለያ። ሰንቢዳ፣ ገለ፣ ሶሪ ዝሓብተይ፣ ኣነ ፍስሃየ ለምለም ወዲ ለምለም በሃል። ከምዚኣ ፊልም የበግስ ኣለኹ እሞኒ፣ ኩሉ እቲ ተኣሽምኮሲ ንዓ ትበቕዒ ኮይንኪ ተሰሚዕኒ፣ ፍቓደኛ ዲኺ ይብላ። እውይ፣ ምፍታው እፈትዎ እየ፣ ግን ፈቲነ ኣይፈልጥን እየ ትብለኒ። ደሓን፣ ጸገም የብሉን፣ ዳይሬክተራት ጀንደ ኣሎ፣ በዓል ታንታን እውን ኣለዉ ዝተሓጋገዙ፣ ገለ ብላ። ሕራይ ተባሂልና ሰዓት 5 ኣብ ሲኔማ ኣዝመራ። ሰዓት 5 ተትጠልመኒ ኣብ ሲኔማ ኣዝመራ ኸ ኣነን መረብን ሕጂ መተራኸብና ዶ? ኣይመተራኸብናን። መጽያ ኣብ ሲኔማ ኣዝመራ ረኺበያ። እቲ ጠባያት ንገርዋ ኢለያ። ምናልባሽ ንታንታንሲ ሓዋ ክኸውን ከም ዝኽእል መወዳእታ ኣይትንገርዋ ከይትስበር ገለ ኢለዮም። ቀጺለ መደብ ተዋሂብዋ። ድሕሪኡ ኣብ ገለ ቦታ እንዳኸድኩ ሓንቲ ጓል ትረኽበኒ። ወዲ ለምለም ፊልም ጀሚርካ ሰሚዐ ትወኒ ትብለኒ። ንዒ ሓንቲ መረብ ሽማ ኣላ ከምዚ ትወዳደር። ደሓር ምስ ፈለጠት፣ ኣነ ምስ ጀማሪት ክጅምር፣ ኣነ ኣብ መኻልፍ ትበሃል ጀሚረ እየ። ከመይ ገይረ ኣነ ምስ ጀማሪት? ንዒ ናተይ ኣሰራርሓ ፍለጥያ። ተወዳደሪ እንተ ደኣ በቂዕኺ ጸገም የብሉን ንብላ። ኣብ መንጎ እንዳተጓዓዝና እታ ጓል ባዕላ ፌል ትገብር፣ መረብ ኣይትፈልጥን እያ። ምናልባሽ ኣብቲ ልምምድ ግዜ ገለ ትሪኣ ትኸውን፣ ብዝኾነ እታ ጓል ኣይቀጸለትን። ኣብ መወዳእታ መረብ ተዓዊታ። ምናልባሽ በበርእስቱ ክንመጾ፣ ንመረብ መምረጺየይ ከምዚ እዩ። ኮይኑለይ ከዓ ሓሳብ ልበይ ሰሚሩለይ መረብ ማለት ፈርመለይ ማለት እያ። ናይ ብሓቂ ህይወት ሂባታ። እቲ ኣብ ውሽጠይ ዘቕለውልወኒ ዝነበረን ዝደልዮ ዝነበርኩን ረኺበዮ ዓጊበ። ስለዚ ቴንክ ዩ መረብ። ኣነ እምበር ቴንክ ዩ ወዲ ለምለም ሓወይ። Thank you so much። ኣብኣ ኩሉ ከዓ እስከ መረብ ቀስ ኣብታ ስሜት ከይወፀና ከለና ክጥምተኪ ከሎ እሱ ሓደ ሓሳብ ኣለዎ። ብዛዕባ እታ ጠባይ ሓሲቡ ጥምተኪ እዩ። ኣብታ እዋን እንታይ ትስምዓኪ ነይራ መረብ? ማለት ሓደ ሰብ ኢንቴንሽናሊ ብዘይ ምቁራፅ ክጥምተካ ከሎ እሞ ኸዓ ወሪድካ ድሕሪ ወሪዱ እሞ ኸዓ መፂኡ ከይፍክ። ሕጂ ኣብታ መጀመርያ ክጥምተኪ ከሎ እንታይ ትስምዓኪ ነይሩ? እንታይ ትሓስቢ ነይርኪ? መጀመርያ የቐንየለይ ሃኒ ሓወይ፣ ብምልእኹም ህድሞና ነባሪት ነዚ ፕሮግራም ኣዳሊና ንወዲ ለምለም ዓቢ ኣርቲስት ነዚ ዓቢ ማዕጾ ዝኸፈተለይ፣ ብዓቕመይ ኣብዛ ንእሽተይ በጺሐያ ዘለኹ ዓቢ ነገር ኣይኮነን፣ ግን እስኻ ተዘይትኸፍተለይሲ ኣብዛ ሕጂ በጺሐያ ዘለኹ ነገር ኣይምበጻሕኩን። በዚ ኣጋጣሚ የቐንየለይ ክብለካ ደሊ። ሃኒ ሓወይ እውን ነዚ መደብ ኣዳሊኹም ምስ ህድሞና ነባሪት ኮይንኩም ትገብርዎ ዘለኹም ነገራት ብልቢ እየ ዘመስግነኩም። ኣብቲ ሽዑ መዓልቲ ተማሃሪት እየ ነይረ፣ ትዝክሮ ኢኻ፣ ዲቪዛ እየ ገይረ ነይረ። ናይ ባርካ ቤት ትምህርቲ፣ ሕጂ ኣስመራ ዩኒቨርሲቲ ስለ ዝነበረ ገዛውተይ ናብኡ እየ ዝኸይድ ነይረ። ካልኣይተይ ነይራ ኣይዳ ወልደ ገብርኤል። ሓፍቱ ንስዚኖ ማለት እዩ። ሕጂ ዙርያ ርዱድ ነገር እዩ። ከምኡታት ሕጂ ፍልጦ ኣይነበረንን ኣነ ብዛዕባ ተዋስኦ ገለ ምስ ጠመተኒ ዝለኽፈኒ ዘሎ መሲልኒ ወሪደ። ካብታ ሚኒባስ። ሕጂ 20 ዓመት ኮይኑ ኣሎ። ሜክኣፕ ከዓ ኣይገበርኩን ነይረ ሽዑ። ንእሽተይ ነይሩ ብጣዕሚ ኩላትና ንኣሽቱ 20 ዓመት ገይሩ ኣሎ ሕጂ። በዚ ኣጋጣሚ 2002 እዩ ነይሩ። 22 ኣለና፣ 20 ዓመትና እዩ ነብዕለሉ ዘለና በዚ ኣጋጣሚ። ኣብ ሲነማ ኣዝመራ ከም ዝበለካ ተቋፂርና ኸድና። እታ ተሰምዐት መጀመርያ እምበር። ማለት ጥራውስቲ ሒዙ ነይሩ ብዙሕ። ደሊ እየ ክሰርሕ ፈቱ ነይረ ግን ሰሓቅ መሊኡኒ። ብጣዕሚ ሰሓቀካ ነይረ ለምለም ሓወይ ዝክሮ ተኮይንካ። በቃ ሰዓት 4 ምፅ ኢልኒ ከይደ ንፋዘር ነጊረ መጀመርያ። ሽዑ ሲነማ ኣዝመራ እየ መፂ። ሰዓት 5 ማለት እዩ። ምስ በዓል ጀንደ ምስ በዓል ግዜ ነሽ ገለ ምስ ረኣኽዎም ዋ ምስዚኣቶም ደኣ ክማወት ኣለኒ ኢለ ሰሪሐ ምስኦም። መቸም ትሬን ጀሚርና ኣቋሲሉ እዮም ግን ነዊሕ ዓመት ብብኩራት መሕረር ኣፍልጦ የብለይን። ኣነ መረብ ኣብ ብዙሕ ስራሕ ፈልጣ እያ። ዳርጋ ነዊሕ እዋን ኣነ ካብቲ ንመረብ ቀንዲ ዘድንቓኻ እንታይ ብዛዕባ ግዜ እዩ። መረብ ግዜ ሻርፕ እያ። ኣብኡ ኣፍልጦ ኣይነበረንን። ብሰዓታት ከዓ ከምዚ ዝሃስዮም ዘለኹ ይመስለኒ ነይሩ። ኣብታ ባርካ እንዳ ጸባ ከባቢ ኢና ትሬን ንገብር ነርና። ትሬን እንዳገበሩ እሶም ቮሊቦል እፃወት ነይረ ኣብ ፖርቶፊሎ ኣነ ከዓ በቃ ረጊፆም ገለ ጎቲቶም እዮም ድእትውኒ ብሓይሊ። ድሓር ግን በዓል ታንታን ሳላ በዓል ኣዝመራ ብዓቢኡ ወዲ ለምለም እውን ታና ዓይ ስለ ዝደለየኒ በቃ ኣይቀይራን ኢሉ። ሳዕ መወዳእታ እምበር ኣትኪኸኩም እየ ምትካኽሲ። እንታይ ስምዒት ዝስምዓካ ነይሩ? ማለተይሲ ሓሲብካ ኢኻ ፕላስ ባዕልኻ ኢኻ ካብ ምፅልያ ሕጂ ኣብቲ ክሪው ዳይሬክተር ኣሎ፣ እቲ ፕሮዳክሽን ብዓብዩ ኣሎ። ሕጂ እቲ ሓላፍነትካ ንስኻ ኢኻ ወሲድካያ ዘለኻ። ባዕልኻ ወሲድካያ ክነስኻ ፕላስ ከዓ ካልኦት ተዋሰእቲ ከዓ መፅአን እቲ ዕድል ክረኽቦ ይከኣላ። መረብካ ከም ዝትብልና ፀጥካ ትሕጉለካ ነይራ። እንታይ ይስማዓካ ነይሩ ወዲ ለምለም ሽዑ? ሓደ ሓደ ግዜ ንሓንሳብ ትጠልመና ዋላ ስእሊ ወይ ትድንጉየና ማኪና ጌርና ናብ ገዛኣ ንኸደሉ እዋናት ነይሩ። ግን ዘምርር ዘኽፍእ ኣይኮነን። ናይ ብሓቂ ኣነ ክነግረክ መረብ ዘኽፍእ ኣይኮነን። ሳላ ምናልባት ምስዚ ሕጂ ፐርፌክሽን ምስቲ ሕጂ ሙሉእነት ዝነበረኒ ኣወዳዲሮ ከይከውን። ሕጂ ስእሊ ኮንኩንሲ ዋላ ትሬን ገለስ ብዙሕ ኣይድንጉን እየ። ማዕለይ ደሰ ከይነ ዳ ከምዚ ሃኒ ዝበለካ ምናልባት ምስ ኣወዳዲሮ ይኸውን። እዎ፣ ካልኣይ ከምዚ ክስታይ ከ ሓደ ስራሕ ምስ ኣተኻ ኢኻ እቲ መቐረቱ መቐረቱ። ዋላ እቲ ናቱ ኤቲክስ ምስ ኣተኻ ኢኻ ትርድኦ። ወይ ድማ ናቱ ክላስ ትወስድ ኣለካ። ከም ቅበላ ኢና። ናይ ግድን፣ ምክንያቱ ራእይ ስለ ዝነበረኒ ወላ ንበዓል ጀንደን ታንታነ እንታይ ብሎም ነይረ፣ ምስ ክልቲአን ምስ ሓዲአን ኣይትወግኑ። ምክንያቱስ ክልቲአን ተወዳዲረን እታ ዝበለፀት ኣነ ልበይ ምስኣ እዩ ዘሎ። ልበይ መጀመርታ ልበይ ነጊሩኒ ምስ መረብ እዩ ዘሎ። ካብ መጀመርታ ግዜ ብፍሽኽታ ምስ ተቐበለትኒ ነቲ ዝደልዮ ካራክተር ተምፅኦ ኢላ። እታ ጓል ግን ኩሉ ኣካይድኣ ወላ ተኣሽሙ ምስ ረኣኳ ስለ መሰል ኢለ ተኣሽሙ እትየያ እምበር ብዙሕ ፎካሰይ ናብዚኣ ወላ ኩሎም በዓል ጀንደ ገለ ፎካሶም ናብ መረብ እዩ ነይሩ። መረብ እያ ከዓ ተገዲሳ ትመፅእ ነይራ ካብኣ። ሳብ ልምምዳይ ብዙሕ ኣይዝክሮን እየ ትመፅእን እያ። ምናልባሽ ረኺባ እንታይ ትዛረበኪ ነይራ ኣይፈለጥኩን። እወ ብዝኾነ ባዕላ ፌል ገይራ። ሕጂ ፅቡቕ እዩ። ኩላቶም ስለ ተቐበልዋ ተቃውሞ ኣይነበረን። ኣምፂኣቶ እያ እቲ ጠባይ። ጀንደ ከዓ ፅቡቕ ገይሩ እንታይ እያ ሰናይት እያ ማለት እዩ። ሰናይሲ እንታይ እያ ባህሪኣ እንዳበለ ኣብቲ ካራክተር ኣብቲ ሙድ እዩ ዘእትዋ ነይሩ። ኣሕዋት ምዃኖም እውን ድሓር ይኽፈሊጥ ትመስለን እምበር ኣይትፈልጥን እያ። ናይ ብሓቂ ፍቃሪኣ ከም ዝፈትወቶ ኣብ ሙድ ኣትዮም እዮም። ስጋብ ይነብዑ እዮም ነይሮም። ናይ ሞያ ስምዒት ክትሪኦ ከለኻ ሲ ዝኾነ ተዋሳኢ ዛንታ ፈይጥ እዩ ዝዋስኦ። ግን ንእግረ መንገዲ ሓንቲ ፅብቕቲ ሰይ ወሲደ ኣለኹ ሕጂ። መረብሲ ኣብቲ ጓልታ ሰናይ ትበሃል ነቲ ሓዋ ነቲ ዓርካ ዝነበረ ወዲ ማሃርታ ዝነበረ ከም ኣፍቃሪያ ክትርድኦ እንድሕር ኮይና ሓዋ ምዃኑ ኣብ ላስታ ትፈልጥ የብላን ዋላ ከም ተዋሳኢ። እዋ እዋ። እያ ፅብቕቲ። እስኪ መረብ እስኺ መረብ እስጢፋኖስ ኣብቲ እዋን ተማሃሪትን ስፖርተኛ ኢኺ ነርኪ። ብዛዕባ ሓንቲ ሰናይ ትበሃል ካራክተር ከዓ መፅያት ጠባይ እዩ። ሕጂ ኣነ ከም ዝርድኣኒ ኣብ ተዋስኦ ኮንካ ኢኻ ትዋሳእ እምበር መሲልካ ኣይትዋሳእን ኢኻ። ሕጂ እቲ ሰናይት ኢኺ ኮንኪ። ኣነ ብጣዕሚ ጥዑይ ጥዑይ ዝኽሪ ዘለኒ ብዛዕባ እታ ፓንከር ጓል ሰናይት ማለት እዩ። ላዕልን ታሕትን ጡታ ጌራ እቲ ወዲ እንዳረዳኣ ከሎ ሻሂ ከተምፅኣሉ ከላ ኣብቲ መረዳእታ እሱ እንዳማራ ዓይኒ ዓይኑ ክጥምቶ ከላ ፅቡቕ ዝኽሪ እዩ ዘለኒ ብዛዕባ። እስኪ ብዛዕባ እታ ጠባይ ኣለኒ መረብ ብዛዕባ ሰናይት። ከምቲ ዝበልኩ እያ ሃኒ፣ መጀመርያ ፊልመይ ስለ ዝነበረ ካብ ዜሮ ምፅኡ እዩ ኣብኣ የእቲኒ። ሕጂ ብዛዕባ ጠባይ ምስ ግዜ እዩ ብዛዕባ ካራክተር ክፈልጥ ጀሚረ ደኣ እምበር ኣብቲ ሽዑ ግዜ ወላ እቲ ሽዑ ዘሎ ኣዋሳስኣይ ሕጂ ክሪኦ ከለኹ ክስታይ እዩ፣ ይውሕድ እየ። ግን ምስ ጀማሪት ምዃነይ እቲ ቀንዲ ዝሓገዘኒ ከምቲ ዝበለካ እታ ካራክተርስ ንሳ ስለ ዝነበረት ብዓብዩ ከዓ እቲ ዛንታ ኣዝዩ ብሉፅ ስለ ዝነበረ፣ እቶም ኣብኡ ዝነበሩ ሰባት በዓል ታንታን በዓል ኣዝመራ ብምሉኦም በዓል ጀንደ ግዜ ብዓብዩ ወዲ ለምለም፣ ብዓብዩ ድማ ሞራል እንዳሃበ ዝሕግዘኒ ዝነበረ ካሜራማን ዝነበረ የማነ ኣኽሊሉ ነታ ካራክተር ፑሽ ንክገብራ ማለት እዩ። ሕጂ ኣፍልጦ ኣይነበረኒ ብዛዕባ እታ ካራክተር ሃኒ ሓወይ፣ ወላ ሓንቲ ኮይነ ተዋሳእኩ በቃ የንብብ ጥራሕ እየ። ኤክስፕሬሽን ገለስ ድሕሪ ግዜ ዘምፃኽዎ እዩ። ኣብኡ እንድሕር ተመሊሰ ርእየ እዚ ኣዝዩ ዜማ ኣለኒ። እታ ጓልሲ ኣብ ላስት ትነብዕ እያ። እዎ። ትነብዕ ምሽ ኣሎ። ሕጂ ዝኾነ ይኹን ሰብ ከዓ ኣብ ተዋስኦ ክመፅእ ከሎ ምስ ተመክሮ እዩ እተን ስምዒታት ናይ ኣክቲንግ ዘጥርዮ። ምንባዕ፣ ምስሓቕ ኣብ ተዋስኦ ሲዲ ይመፅኒ ኣብ ሰብ ከም ዝርዳና እዩ። ኣብኡ ግን ኣብ ላስት ትነብዕ እያ። ብፍላይ እቲ ጉዳይ ምስ ተጀመረ ምስ ተፈፀመ ሲ ብዙሕ ንብዓት ኣለዋ እታ ጓል። ሕጂ እንታይ ስለ ዝስማዓኪ ስለ ነበረ እየ ማለት እዩ። ባህላይ ሲ መጀመርታ እዩ እቲ ናይ ተዋስኦ ስምዒታት ሽዑ ምሳኺ ነበረ ምጅምር ኢኺ ነርኪ። እታ ጓል ድያ ደንጊፃትኪ ሰናይት እቲ ጉዳይ ደንጊፅኪ እንታይ ብምንታይ ትነብዒ ነርኪ ማለት እዩ? ከተንብዓኪ ሰባት ምክንያት እንታይ? ወይስ ናይ ብሓቂ ካብቲ ወዲ ትፈላለየ ስለ ዘለኺ ዲኺ? እንታይ? ኖ፣ ኖ፣ ብነብሰይ ደንጋፂት እንዲያ ሃኒ ሓወይ። ኦኬ። ሕጂ ስኢለ እየ ዝነብዕ። ዝኾነ ነገር ተርእየ ንብዕ ተልካንስ ወላ ሕጂ ከማን ከይነብዕ። ሕጂ ይማወት ነይረ ምስቶም ኣብኡ ዝነበሩ ዓበይቲ ተዋሳእቲ ማዕሪኦም ክመፅእ ወላ ብኤክስፕሬሽን ወላ ብካልእ ነገር ተዘይመፅስ ብንብዓተይሲ ክመፅእ እኽእል ኢለስ ይነብዕ ነይረ። ንብዓት ከዓ መፀለይ ነይሩ። እቲ ዛንታ ይምስጠኒ ነይሩ። ብዘይ ቀልዓለም ናይ ፈርመለይ ዛንታ ስእሊ ይምስጠካ ካብቶም ኢኻ። ዓበይቲ ከዓ ኣዎ። ጠቕመካ እዩ ማለት ይሕግዙኻ እዮም ከዓ ኣብ ተዋሳኢ ኮይንካ ድሕሪ ዋሳእ ኣሎ ኮይኑ ከይተረዳእካ ሲ ንዕኡ ኣብ ሙድ ትኣቱ። ክትቀርቦ ኢልካ ወይ ከዓ ንዕኡ ክትወዳደሮ ኢልካ ዝተፈትኖ ነገር ኣሎ። ሕጂ ወዲ ለምለም ሓወይ፣ ሓንቲ ደፋር ተዋሳኢ እዛ ንሪኣ ዘለና ሓፍትና ኮኾብ ኣርቲስት ኤርትራዊት ስነ ጥበባዊት መረብ እስጢፋኖስ ኣብ ፈርመለይ ተለይ ትሰርሕ ወይ ተለይ ትመፅእ ሲ መረብ ከም ዘላቶ ኮይናስ ኣበየናይ ደረጃ ምሃለወት ኢልካ ትግምት ወይ ኣበየናይ ደረጃ ምሃለወት ትሓስብ ትብል? ክልቴና ኣበየናይ ደረጃ ምሃለና እንዲና ክንበሃል። ምክንያቱ መረብ ማለት ሲ ኣብታ ፈርመለይ እታ ቀንዲ ጠባያ ሕጂ ምናልባሽ ክትገልጾ ዶ ኣይከኣለትን እምበር ዘንብዓ እቲ ዛንታ እዩ። ብፍላይ ኣብታ ገዛ ምስ ታንታ ሻሃደ ንዛረባ። ከምፀልካ ትብልዮ፣ ድሓር ፅግዕ ኢልኪ ኣፍቂርካ ዶ ትፈልጥ? እዎ። ተወሳኺተይ ኣየፍቀርኩን። ተፍቅረካ ጓል ተትረክብ እንታይ ምበልካ? እዝግሄር ሃበለይ የቐንየለይ ይብላ። ሕጂ እቲ ናይ ፍቕሪ ቋንቋ ኣብ ሓቂ እንተመፂኻ ሲ ኣብ ፍቕሪ ፈትወኪ እቲ ምጭቱ ጓል ሂዋን ኣይትብልን ኢኻ። ሪያሊቲ ኣሎ። እቲ ፅሑፍስ ናይ ከብዲ እዩ። ስለዚ ኣፍቅረካ እየ ምስ በለቶ ይስንብድ ንሱ። ምክንያቱ እቲ ደረጃ ባህሎም በበይኑ እዩ። ንሱ ኣቦኡ ኣይፈልጥን እዩ። ነዲኡ ካብ ድኽነት ከውፅኣ ኣብ ባርካ እንዳሰርሐ ዝነብር ኣብ ፍቕሪ ሓሲብዎ ኣይፈልጥን። ግን ናይ መታሕት ናይ ጭርቃን ባህሪ ስለ ዘሎ ከዓ ተጫራቓይ ትፈትዋ እያ። ክልቲኦም ማች እውን ይገብሩ እዮም። ኣለካ ዝፍተወካ ተዋሳኣይ ትፈትዋ እያ። ትሕግዞ ከዓ ብቁጠባ። ሕጂ ካብ ድንጋፀ ኢሉ ንሱ እውን ኣብቲ ፍቕሪ ኣትዩ ማለት እዩ። ስለዚ እተን ኣብኣ ዘለዋ ንሳ ክትበኪ ዘገደዳሲ እቲ ዛንታን እቲ ኣብኡ ተፈጢሩ ዘሎ ናይ ክልቲኦም ዝምድናታት ታሪክ ህይወቱ ከዓ ምስ ኣዕለላ ደንጊፃ። ደንጋፂት እያ ከዓ ከም ባህሪ ንሳ። ዛንታ በዓል እዩ። ስለዚ መረብ ምናልባሽ ኣብ ፈርመለይ ተዘይትሰርሕ ኣብ ኣርቲ እንታይ ምሃለዎ፣ እንታይ ኣበየናይ ምገበረት? ደረጃ ምሃለወት ሕጂ? ወላ ካብ ኣርቲ ወፃኢ ሲ ከም እስከ ወላ ከም ትምኒት እንታይ ብምዃን ኢልካ ትሓስብ? ኣበየናይ ደረጃ ምሃለወት? እዋ። ዝያዳ ባዕላ እንድያ ትገልጾ፣ ግን ኣምላኽ ትፈይሉላ ሲ ናይ ስነ ጥበብ መጺኡ ኣሎ እቲ ተኣሽሙ። ኩላትና እኮ ደቂ ሰባት ሞያና ኣይንፈልጦ ኢና። ሽንኳይ ድን ሰባት ክንገልጽ ነብስና እውን ኣይንፈልጣን ኢና። ስለዚ ሲ እንተፈሊጥና ኢና ንዕወት። እታ ናትካ ሞያ ግን ኣምላኽ ትፎ ዝበለካ ኣሎ ማለት እዩ። ስለዚ መረብ እንታይ ክትኸውን ኢለ ኣነ ይግምግምን እየ። ስነ ጥበባዊት እያ፣ ናይ ብሓቂ ረኺባቶ ኣላ እቲ ሞያ። ኣብኣ ከለኹ ክምልኣሉ ከምዚ ተርኒንግ ፖይንት ናይ ህይወትካ ሰብ ኣሎ። ኣብቲ ሽዑ እሱ ዝረኸበኒ ግዜ ብዓቢኡስ ህይወት ኢኻ ቀይርካዮ ብዘይ ቀልዓለም። Thank you, thank you። ዓቕሚ የብለይን ንዓኻ ከመስግነካ ወዲ ለምለም። ኣብ ዝተፈላለየ ኣጋጣሚታት በቲ ዓቕመይ ከመስግነካ ይፍትን እየ። ግን ካብ ልበይ እየ ዘመስግነካ። ምኽንያቱ ብዙሕ ነገራት ኣለኒ ዝኣለኻኒ ማለት እዩ። ካብ ሓደ ዓቢ ነገር ኣሊኻ ናብ ሓደ ዓቢ ነገር የእቲኻኒ። ንእሽተይ ኣበርኪተ ዘለኹ ስነ ጥበብ ኣብዚ እስኻ ካብታ ቦታ ሽዑ ግዜ ተዘይተኣልየኒ ግን ኣበይ ምነበርኩስ ፈልጦ እየ ብውሽጠይ ማለት እዩ። ናይ ውሽጠይ ነገር ኣለኒ። ሕጂ ኣብቲ ዝጸበቐ ቦታ ኢኻ ኣቲኻኒ፣ ኣብቲ ሞያይ ዘይፈልጦ ዝነበርኩ ማዕረ ክንደይ ሓይልኻን ዓቕምኻን ስናዒ እውን ገሪምኒ እዩ። ስኢልካ ንሰብ ኣብ መንገዲ ረኺብካ ጎቲትካ ናብ ሓደ ደፊርካ እሞ ከዓ መዓት ባጀት ዝወፆ ስራሕ፣ መዓት ሃልኪ፣ መዓት ርእሲ ዘፍስስካሉ ድርሰት ኣምፂኻ ኣይትእትዎን ኢኻ። ግን ንፉዕ ደራሲ ኢኻ ማለት እዩ። ንፉዕ ስለ ዝኾንካ ኢኻ ሓይለይ ብውሽጠይ ዘሎ ዝተራእይካ ኣብ ገፀይ ኣምፂኻኒ ማለት እዩ። ስለዚ ኣብቲ ሞያ ኢኻ ኣቲኻኒ። ተደጒሉ ዝነበረ ሓይለይስ ኣውፂኻለይ። ኩሉ ግዜ እየ ዘመስግነካ፣ ኩሉ ግዜ እየ ዝፈትወካ። ዓቕሚ የብለይን ንዓኻ ከመስግነካ። ብልበይ ግን ብጣዕሚ እየ ዘመስግነካ ዝፈትወካ ንኩሉ ግዜ። እዚኣ ክትፈልጠለይ ይደሊ። Thank you, thank you። መረብ፣ ኣዝየ ኣነ እውን ዘመስግነኪ፣ ምኽንያቱ ኣለዉ እኮ ከምዚ ናትኪ ዕድላት እውን ዝፈጠርናሎም ዘይዝክሩ ኣለዉ። መጀመርታ እቲ ስድራ ቤት ክትኸውን ክትፅንፅል ኣብቲ ሞያ እቲ ምስጋና ኩሉ ግዜ ሰምዐ። ስጋብ ኣብ ኣሜሪካ ከይድኪ ተወልደ ወልደ ገብርኤል ኢንተርቪው ትዝክሪ ኢኺ። ኣብ ዝተፈላለየ ናይ ሚድያ ተኣሽሙሲ ትገልፂ ካብ ዝዓቢ ህያብካ የለን። ክገርመካ ሲ ትምህርቲ ነይሩና ናይ 3 ወርሒ ናይ ባህላዊ ጉዳይ ትዝክርዮ ተኮይንኪ ንመርኣይ ተባሂላ ፈርምለይ ኣብኡ ቀሪባ። ብጣዕሚ ፅቡቅ ተቐባልነት ረኺበ። ኣለም ሰገድ እንታይ ኢሉ? ኣለም ሰገድ ዓብዪ ደራስን ተመራምርን። ኣነ እኮ ገሪሙኒ። ወዲ ለምለም ሲ ሩኒ ትበሃል ሽዑ ናይ ታሽም ነይራ። ወላ እቲ ክትስሕቕ ኮላ ኣብዚ ሩቢ። ጥንቡቕ ሲ ልክዕ ንዓ ካበይ ኣምፂእዋ እዚ ወዲ እዚ ገለ እዩ ዝብል። ኣለም ሰገድ ዓብዪ ሰብ እዩ ከድንቕ። ስለዚ ኣብ ልክዕ ቦታኺ ኣቲኺ ዝያዳ ክትቕፅልዮ ከዓ ብኤርትራ ዘይኮንስ ብኣፍሪቃ ደረጃ ብዓለም ደረጃ ተወዳዲርኪ እውን ኣብ ዝለዓለ ክትበፅሒ ትምኒተይ እዩ። ኣሜን። ኣጆኻ ዕድመን ጥዕናን ይሃበኒ ጥራሕ። ብጣዕሚ ጀሚረዮ። ዘመስግነካ ኢና ሓሽ ወዲ ለምለም። ምኽንያቱ ነዚ ሞያ እዚ ዓቢ ኣበርክቶ ኢኻ ጌርካ። ብውልቅኻ ስራሕኻ ይኹን ከም መረብ ዝኣመሰላ ስነ ጥበባውያን ናብዚ ሞያ ምምፃእ ከዓ ብቐሊሉ ክረአ ዝኽእል ነገር ኣይኮነን። ናይ መረብ ካብተን ካብ ፈርመለይ ወፃእሲ ካብ ዝሰርሐተን ፊልምታት ልዕሊ 90 ገለን ፊልም ሰሪሓ ኣላ መረብ። ኣብ ተኸታታሊ ይኹን ኣብ ፊቸር ፊልም ትፈትዋ ፊልም ወይ ዝመሰጠትካ ፊልም ዓይነት እያ? ብዛዕባ እንታይ ትብለና ብዛዕባ እታ ዝመሰጠትካ ፊልም? ሓቂ ሓይሻ ይትሓዘለይ እምበር ፈርመለይ እየ ዝፈትዋ ንመረብ። ልክዕ ሲ ኣምፅያታ እያ። በቲ ናቱ ክሪኦ ከለኹ ንርእሰይ ፈርመለይ ክፅሕፋን ክሪኣን ከለኹ ስነብዕ ነይረ ብውሽጠይ ወላ ኣግሂለ። ስለዚ እንድዒ ምናልባሽ ብድሕሪኡ ዘለዉ ዳይሬክተራት እንታይ ፀገምቲ ዘሎ ምሰካ ሓንቲ ካራክተር ኣፍቃሪት ኮይና ተተዋሲኣስ ኣብ ኩሉ ኣፍቃሪት ገይሮም ዝሰርሕዋ። እዚ ሕጂ ኣብ ገሊኡ ናይ ስነ ፍልጠት መምህር ገይሮም ክሰርሑ ነይሮም። እወ። ሕጂ ኣነ ምናልባሽ ብምሉኡ ኣይተኸታተልክዎ ንኸውን፣ ግን ንዓይ መረብ ኣብ ፈርመለይ ክትዋሳእ እንኮላ ግርማ እያ፣ ልክዕ ኣመፅያ። በቃ ፈርመለይ ምውሳእ እየ ዝስሕበኒ። ናይ ካሊእ እዚ ክብል ኣይክእልን እየ። ኣይትሓዝለይ መረብ ንካሊእ ስራሕኺ ፅቡቅ ሓቂ ኣለኻ። ምናልባሽ ኣሽሙ ዝገበርኩ ብዙሕ ሰብ ሲ ንዓይ ብኣይ ዝፈልጠኒ፣ ምክንያቱ ንመጀመርያ ግዜ ኣብ ንዓይ ብኣይ ኣብ መፍለጢተይ እኮ ወዲ ለምለም ሓወይ፣ ምክንያቱ ኣብ ቲቪ ኤረ እያ ተራእያ። እወ፣ እሱ እቲ ዓብዪ ኣነ ብኣይ እየ ዝፍለጥ። ብፈርመለይ ጀሚረ ህዝቢ ብምሉኡ ከዓ ብፈርመለይ ኣብ ቲቪ ኤረ ስለ ዝተዘርግሐት ብዓብዪ ሰብ ርኢኒ። ኦኬ፣ ድሕሪ ፈርመለይ ከ መረበይ ምስ ወዲ ለምለም ካልእ ስራሕ ሰሪሕ ነይርክ ዶ ወይ ሰሪሕ ትፈልጥ ዶ? ድሕሪ ፈርመለይ ምስ ወዲ ለምለም ካልኣይ ክፋል ክንገብረላ ተሓሲቡ ነይሩ። እቲ ምኽንያት እሱ እዩ ክገልጸልና። ብድሕሪኡ እውን ዓራይ ብሽክለታ ወይ ገለ ትብል ስክሪፕት ቸክሊስታ። ቸክሊስታ ኢልኒ ነይሩ። ሽዑ ግን ስማፕ እናተምሃርና ይመስለኒ። እወ፣ እወ። ምሽ ዶ? ቢዚ ነይረ ኦርቴ ኣነ ድየ? እወ። ገለ ኮይነ እምበር። እወ። ጀሚርና ሂብኒ ገለስ ገለ ነገር ኣጋጢሙኒ ንዓይ። እምበር ኣብ ዝኾነ ስራሕሲ ኣለኹ ብጎኑ እውን ንዘራረብ ኢና። ፓርት 2 ክንገብረላ ሓሲብና ኔርና ንፈርመለይ፣ እንተኾይና ኣይተገበረትን። እንታይ ድዩ መስለካ፣ ኣብ ጋዜጣ እተን ኣብ መወዳእታ ዘለዋሲ መጀመርታ እታ ፈርመለይ እንታይ እያ ትርጉማ? ምፍራም ማለት ሪስፖንሲቢሊቲ፣ ሓላፍነት ምውሳድ እዩ። ስለዚ እዞም ክልተ ኣሕዋት እዚኦም ኣቦኦም ሓላፍነት ኣይወሰደሎምን። ስለዚ ቆልዑ ተወሊዶም ኣቦ ሓላፍነት ዘይወስደሎም እንተኾይኑ እታ ስድራ ምንህንህ እያ ትብል። ኣደ ከርተት ኢላ ዓብያ። ግን እንታይ ምስጢር ኣለዎ ናይ ኣቦ ይርዳኣካን እዩ። ወላ ኣብ ቤት ትምህርቲ ኣብቲ ዛንታ ከይነውሐና እምበር ኣቦኻ የለን፣ ኣቦኻ ጸውዕ ክብሎ እንከሎስ ኣቦ ኢሉ ርኽምሽ እዩ ዝብል። ሕጂ እንታይ ሓይሊ ኣሎ ማለት እዩ ናይ ኣቦ? ስለዚ እንታይ እየ ዝብል ዘለኹ ኣነ፣ ወላ ካልኦት ከማን ኣራኽቦም ኣተሓቋቑፎም ላላ ኣይኮነን። ካብዚ ክመሃር ኣለዎ ሕብረተሰብ። ኣቦን ኣደን ዘይዕብዮ ውላድ ጎደሎ ምዃኑ፣ ብፍላይ ኣቦ። ስለዚ እንታይ እያ ትምህር? እቶም ዝወለዱ ሰባት ወላ ተጋግዮም ብወሰን ክወልዱ ክእሉ ደቆም ከላልዩ ኣለዎም። እንተዘየላልዮም ካሊእ ሳዕቤን እዩ። ስለዚ ኣቦ እንተዘይብላ እታ ገዛ ሲ ትቆርር እያ። ከይትቆርር ሲ ካብዚ ንመሃር እየ ኢለ። ድሕሪኡ ግን እንታይ እያ ክትኸውን? እታ ካልኣይቲ ክፋል ኢና ክንመጽእ። መረብ እንታይ እያ ክትኸውን? ኣዲኣ፣ ምክንያቱ ኣነ በዓልቲ ቃል ኪዳን ትብላ ኣላ። ቅድሚኣ በዓልቲ ቃል ኪዳን ነይራ። ናይ ሕጊ ጉዳይ ክመጽእ እዩ። መረብ ታንታን ናብ እንዳ ጽሉላት ክኸይድ እዩ። በርከ ኣቦ የብሉን ተባሂሉ ስለ ዝዓበየ ኣብቲ ቤት ፍርዲ ምስ ፈለጠ ኣንኮሸስ እዩ ይኸዱ። ፈሊጥኩም ዶ? ኣቦይ እኮ ረኺበ እየ፣ ፈርምለይ። በርከ ከምኡ ስለ ተባሃለ ንኩሎም ክነግር እዩ ዝደሊ። ተጸሊሉ ኣሎ፣ ቁሩተይ ከይዱ ኣሎ። ስለዚ ንካልኣይቲ ክፋል ዳርጋ ጸሓሒፈላ፣ ኣብ መወዳእታ ግን እቲ ባጀት ኣይተረኽበን። ናይ በዓል መረብ ከኣ መገሻ መጺኡ፣ ናይ በዓል ታንታን መጺኡ። ምናልባሽ ብሕጂ እውን ክንሰርሓ ንኽእል ኢና፣ ጸገም የብሉን። ኣብ ዘለናዮ ኣሊና። ዕድመን ጥዕናን ወላ ጥራሕ ሃበና። ዕድመን ጥዕናን ሂቡና፣ ወላ ኣሜሪካ ከይድና ንስእለኪ። ጸገም የብሉን፣ ወላ ኣብዚ ንመጽእ። ብእውነት ንስኻ ምርምር ዩኒቨርሲቲ ተትኸውን ክላስ ዘምጽእ ተማሃራይ ምሃለወን። ዋ፣ ኣይተኽብድለይ እባ፣ ዝወዳእኩ ከይመስለኒ። ብእውነት ስጋብ ኣባ። ማለተይሲ ፈርመለይ ቀላል ፊልም ኣይኮነትን። ምሽ ንብዙሕ ሰብ ዋላ ንባዕለይሲ ቀሊል ጦብላሕታ ኣይገደፈትለይን። ንብዙሕ ሰብሲ፣ ምክንያቱ ኩላ ግዜ ከም ትብሎ ጸናሕካ እቲ ኢንዲንግ ናይቲ ፊልም እቲ ወዳድኣ መዓንጣ ዝሓትት ኣወዳድኣ እዩ። ብባህሪኡ ሰብሲ ንሰብ ኣሐጒሱ ወይ ከዓ ጽቡቕ ነገር ገይሩ ክሰርሕ ይደሊ። ግን ልክዕነት ናይቲ ስቶሪ እዩ ክሰርሖ ዝግብኦ ከም ኣነ ዝርዳእኒ። ስለዚ ፈርመለይ ከዓ መወዳእትኡ እሱ እንድሕር ኮይኑ እዩ እቲ ሰብ ከስተውዕለሉ ዝኽእል ወይ ከዓ ነቲ ኣቐዲሙ ዝጎደለ ነገር ንብሎ ዘለና ኣቦ ምስኣንሲ ንዑ ክእርሞ ዝኽእል ከምኡ ኣወዳድኣ እዩ። ሕጂ ቀሊል ነገር ኣይኮነን። ሕጂ ንእግረ መንገድና ኣብ ልዕሊ ሕቶና ሓንቲ ነገር ኣላትና ወዲ ለምለም፣ ካብ ስቶሪ ከይወፀና ከለና እዚኣ ናተይ ህያብ እያ። ወዲ ለምለም፣ Thank you. እዚኣ ሓንቲ ፊልም ክንፅበ ኢና እዚኣ ማለት እዩ። ሓንቲ ስክሪፕት ዝተፃሓፍ ፊልም እዩ። ስፒራ ሓንቲ ፊልም ክንፅበ ኢና። መረብ ተዋሳእ ድሕር ፍቓደኛ ትኾንኩም ንዓይካ ተዋስኡ። ጆሃ፣ ጆሃ። ክልቴና ንሰርሓ። እዚኣ ናተይ ህያብ እያ። እዚኣ ሕጂ ሓንቲ ፕሮሚስ ኣትወልና ወዲ ለምለም፣ ሓንቲ ዛንታ ክተዳልወልና ማለት እዩ። ደሓን ናብተን ዝበለተን ኣለዋ፣ ውዱኣት ድርሰታት ኣለዋ። ምናልባሽ ኣብዛ ሕጂ ቀለቤት ልቢ እውን መረብ ደንጉያ ስለ ዝመፀት፣ እቲ ቀንዲ ቀንዲ ገፀ ባህሪ ከኣ ተታሒዙ ስለ ዝፀንሐ፣ ከይንእሳ ኢልና ብዙሕ ግምት ኣይገበርኩሉን። ኣለና ብሕጂ ፀገም የብልናን። ኣለና ስራሕ ንሰርሕ ኢና፣ ዕድመን ጥዕናን ጥራሕ ሃበና። ካብታ ክእል ድየ ወላ? ኣብኣ ከማን ትፍርመላ ሽዑ። እዚኣ ትፍርመላ ከኣ። እወ፣ እወ። ምርግጋጽ እያ። ቤላ፣ ቤላ። ኣብ ኣሜሪካ ከለኺ መረብ ናብ ወዲ ለምለም ደዊልኪ ትፈልጢ ዶ? እወ፣ ደዊለ ነይረ። ሓንቲ ግዜ፣ ክልተ ግዜ። ምኽንያቱ ሰብ ስለ ዝበዝሓካ፣ ግን ሓቂ ሓይሽ ኣብ ኣሜሪካ ኮይነ ናብ ብዙሕ ሰብ ኣይድውልን ነይረ። ማስ ክድውል ከለኹስ ብምጥቕላል እየ ድድውል። ጠቕሊለ። ንወዲ ለምለም ግን ሓንቲ መዓልቲ ደዊለሉ እፈልጥ እየ። ምስ መጻኹ ኸኣ ቴሌፎን ሓይቶ ቀዳማይ ደዊለሉ እየ። ነዛ መደብ ከዳሉ ምጽእ ምስ በልኩ ገለገለ ስራሓት ስለ ዝነበረኒ ኣደንጉየ እምበር ምስ በዓልቲ ቤቱ ምስ ደቁ ፋሚሊ ኢና። ኣነ እኮ በቲ ናይ ቀደም ስለ ዝወሰድኩ ቪላጆ እየ ልኢኸዮ። ረሲዕኺ እምበር ኣብፂሕክኒ ነይርኪ ማኪና ሓንቲ መዓልቲ። ኣነ ካብ ከምኡ ስለ ዝሰማዕኩ እዩ። ማለተይሲ ንምንታይ እየ ዝሓቶ ኣምፅያ ለምለም? ሰብ ረሳዕ እዩ ተፈጥሮ። ናይ መረብ ግን ከምኡ ስለ ዘይሰማዕኩ እዩ። ብጣዕሚ ከም ትግደስ እፈልጥ እየ። ፕላስ ምስቶም ፋሚሊ ርክብ ከም ዘለኩም እፈልጥ እየ። ወላ ምስ ጓሉ ኣዲስ ኣበባ ዝነበረት እሱ እየ ሳራኸብ ምስ በዓልቲ ቤቱ ፋሚሊ ኮይንና ኢና። እዋ እዋ ስድራ ኮይንና። ምክንያቱ ታሪክ ትጠቅም ማለት ዝኾነ ይኹን ወሎ ኣብ ስራሕ ሰብ ክርስዕ ማለት እዩ። ምስ ባህሪ ድዩ ዋላ ምስ ኩነት። ሕጂ እዚ ጉዳይ ከነዳሉ ሓታትት ቀኒሲ ግድስቲ እያ መረብ፣ ብፍላይ ምስ ናይ ወዲ ለምለም ስድራ ቤት ኮንታክት ኣለዋ። ገለ ምስ ሰማዕኩ ብጣዕሚ እየ ተሓጒሰ። ሓንቲ መረብ ንመረብ ፈልጣ ስለ ዝኾንኩ ግን ፐርሰናል ኻ ኣብዛ ጉዳይ እዚኣ ከፃርቐኒ። ስለዚ ክብሪ ግባእኪ መረብ። ከምኡ ሓሳብ ምክንያቱ ኩሉ ሰብሲ ከምዚ መበገሲ እዩ፣ ፍፁም ተኣምር ክርስዕ ደይብሉ። ናይ ብሓቂ ብዘይ ቀልዓለም። ፅቡቅ። ኧረ። ብዘይ ናይ ወዲ ለምለም ኣበርክቶሲ ኣብ ፈርመለይ ተለይ ትጅምሪ ንስነ ጥበብ መኣተኺ ኢልኪ ትሓስቢ ወይ እንታይ ዓይነት ኣበርክቶ ምሃለወኪ ኣብ ካልእ ስራሕ? ኣይማኣተኽዎን። ምክንያቱ ኣነስ ገዛውቲ ኣስመራ ዩኒቨርሲቲ ዓብየ። ሕጂ በቃ እቲ ናተይ ርእሰይሲ ከምዚ ኣብ ስነ ጥበብ ብምሉእ ዝመፀ ስራሓት ርእየ ሃኒ ሓወይ። ኩሉ ፊልምታት ርኢ፣ ሲነማ ኣቱ ገለ እየ። ግን እቶም ስነ ጥበባውያን ዝርከብዎ ቦታ ወይ እውን ዝርከቡ ገለ ኮይኑስ ኣይስማዓንን እዩ። ብሓቂ ከምዚ ድረኣዩ ገለ ሲነማ ኣስመራ ገለስ ከይደ ይፈልጥኒ። ካብ ገዛውተይ ንትምህርቲ ኣብታ ከባቢ እያ ህይወተይ፣ ኣብታ ከባቢ ኣስመራ ዩኒቨርሲቲ። ብዓቢኡ ኣብ ገዛውትናስ ኣኽሊሉ ተስፋጽዮንሲ ትሕቲ ገዛ እዩ፣ ነፀላ መንደቕ እዩ። ግን በቃ ድርከብ ኮይኑ ስለ ዘይስማዓኒ ርእየ እውን ኣይፈልጥኒ። በቃ ከም ዘይርከቡ ዘይረኣዩ ወላ ምስ ጀመርኩ ኣብ ሓንቲ ፊልም ኩሉ ግዜ ስለ ዝዕላ በዚ ኣጋጣሚ ክዕለኩም እየ። ወዲ ለምለም ምስ ጀመረኒ ትዝክሮ ኢኻ ኣብ ፈርመለይ ካብኣ እስጢፋኖስ መንግስተኣብ ወራሲ ኪዳን ትብል ጎኒ ጎና ከስርሓኒ ጀሚሩ። ሕጂ ኣብኡ ሲዶን ረኺበያ። ሲዶን ኣረድኢ። ኩሉ ግዜ ደዘክረኒ ሲዱ። ሓደ መዓልትስ ነዘን በዓል ክብራ ጸጋይ ድበሃላ ኳና ገለ ድሰርሓስ ንሪኤን ዶ ንኸውን ኢለ ሓቲተያ። ንባዕልኺ ክትረኣይ። ኣብ መንገዲ ገለስ በየን ክንረኽበን ንኽእል ሰላም ክንብለን ኢለያ። ዋ ኖርማል ጽባሕ ንሕጎ ንሕና ላዕሊ በቃ ንሕና ሰብ ክርእየና ኢላትንስ ብጣዕሚ ጸሊኤያ። ከምዚ ምሻለካ እንታይ ኣበይ በጺሓ እያ እዚኣ ገለ ኢለስ ከምኡ ኢለስ ክስታይ ገይረያ ንሲዱ። ሽዑ ኣነ ብድሕሪኡ ፈርመለይ ወፅያ በቃ ማራ ፌመስ ኮይነ። ብድሕሪኡ ሓረግ ሰሪሐ። ሲዶ ከዓ ዝባን ሕጊ ገለ ብዙሕ ስራሓት ምስ ሰርሐት ኣቲ ሲዱ እታ ከምዚኣ ዝበልክኒ ደኣ ሓቂ ክንዲኺ ኢለያ። ሰብሲ ንዓና ርእየና ክደሊ ጀሚሩ ኢለያ ማለት እዩ። ሕጂ ኣይምኣተኹን ወዲ ለምለም ተዘየምፅኣኒሲ ኣይሓትትኒ ኣበይ እዩ እንዳ ስነ ጥበባውያን ኣበይ እዩ ገለስ ኣይፈልጥኒ። ሕጂ ኣይምኣተኹን ኣብ ካልእ ሞያ ምሃለኹ ካልእ ስራሕ ምሰራሕኩ። ብጣዕሚ ቀሊል ስለ ዘይገበረለይ ኩሉ ግዜ ዝዝክሮ። ኣነ ከዓ መረብ ተዘይረክብሲ እታ ስራሕስ እንታይ ምኾነት ኢለ ኣብ ምልክት ሕቶ እየ ዘእትዋ። ስለዚ ክልቴና ተመላሊእና ኢና። እቲ ዝዓበየ እስኻ ዲኻ ንዓይ ዓብይ ቦታ ከፊትካለይ። እስኻ ዝነበረካ ኢኻ ብቕድሚኡ ብዙሕ ስራሕ ዝሰራሕካ ኢኻ ወዲ ለምለም። ንዓይ ግን ዓቢ ማዕጾ ኢኻ ከፊትካለይ። ምናልባት ንዓኻ ይርዳእካን ኣይረኣየካን ይኸውን። ኣብኡ ምስ ኣተኹ ኣነ ኣብቲ ስነ ጥበብ ምውፅኡ እየ ስኢነ ዘለኹ። ሓሚመ ተጸሊለ ብዘይ ቀልዓለም ሰብ ከም ላግፂ ምሲሉ ስነ ጥበብ ንዓኻ እንታይ ኢሉ ምስ ሓተተካስ በቃ ህይወተይ ገለ ናይ ብሓቂ ህይወትና ኢኻ ሓወይ። ብዘይ ብኡስ ክንነብር ኣይንኽእል ኢና። ንርስዖ ኩሉ ህይወትና ብዘይ ቀልዓለም። ኣብ ኤርትራ ዘሎ ኣርቲስት መኽሰብ የብሉን። ህዝብና እዩ መኽሰብና። እቲ ፍቕርና፣ እቲ ሕውነትና፣ እቲ ምትሕጋዝና እዩ ደስርሓና ዘሎ ፍቕሪ ስለ ዘለና። ሕጂ ካብ እቲ ተሓቢኡ ዝነበረ ሓይሊ ኣምፂኻ ኣብዚ እቲኻንስ ብፍቕሩ ተፀሊለ ይነብር ኣለኹ ኣነ ክነብር ኢኻ ንኩሉ ግዜ። ወላ ሕጂ ምስ መፀት መረብሲ ዝኾነ ሰብ እዩ ዝሓተኒ። ወላ ጓለይ ረኺባትካ ዶ ሉና ማለት እዩ። እወ ረኺባኒ፣ ብቴሌፎን ተራኺብና ኣለና። ካልኦት ዝኾነ ሰብ እዩ ዝሓተኒ፣ መረብ መፂኣ ከምዚ ኢላ ዘኪራትካ ረኺብ። ሕጂ ሓበን ንስምዓካ እቲ ምዝካር ካብ ኣሜሪካ ትሒዛ እንድያ ትዝክር ከም ዝበለቶ ዘይትርስዕ ምዃና በዓልቲ ቃል ኪዳን ምዃና ሲ ኣብኡ እየ ኣነ ዝኣምን። ብጣዕሚ ትዝክር እያ። ብዝረኸቦት ኣጋጣሚ ብዝኾነ ይኹን ብወግዓዊ ብሚድያ ይሰምዖ ሰባት ዝረኸብዋ ይነግሩኒ። ስለዚ ኣዝየ እየ ዘመስግን። እዚ ሓንቲ ቃል ትኣትውልና ኢኹም ማለት እዩ። ኢንሻላህ፣ ላላ፣ ጸገም የለን። ጸገም የለን። ደሓን እዚኣ እሞ ንውዳእ፣ ምውዳእ እንድያ ዘላ፣ ድሕሪኡ ናብኣ ክንኣትው ኢና። ጥራሕ ትጽንሓልና መረብ። እወ፣ እወ፣ እወ። እቶም ኣሜሪካ ደዊልና ኣይትኸፍሉልና። መረብ ወሲድና ኢና። እወ፣ ከምኡ ኢና ክንብሎም፣ እወ። እሞ እንታይ ኣለዎ? ንስኻ ብዛዕባ ትምህርቲ ጥቐስ ተረድኣኒ። ኣነ ኸኣ ብዛዕባ ላብ ኢንስትራክሽን የረድኣካ። ስለዚስ ፈፊልድና ንገብር። ሓቀይ? ሎማዓንቲ ብጣዕሚ ተሓጒስና ኣለና ብምሉእና ማለት እዩ። ስፔሻል ኸኣ ንህድሞና ነባሪት ነዚ መደብ እዚ ሓሳብና ተቐቢልኩም ነዚ ሓሳብ እዚ ክውን ንክኸውን ዝገበርኩም ህድሞና ነባሪት በዚ ትገብርዎ ዘለኹም ናብ ህዝቢ ተቕርብዎ ዘለኹም ዝተፈላለየ ጥበባት ብስም ስነ ጥበባውያን ኤርትራ ኣብ ሙሉእ ዓለም ዘለዉ ስነ ጥበባውያን ብልቢ ከመስግነኩም እደሊ። ሎማዓንቲ እዚኣ ተኸዲነያ ዘለኹ ኸኣ ኣብኡ ከለኹ ከመስግኖ ናይ ሜሮን ወዲ ቆንዶ እያ። ሜክኣፕ ያፌት ግርማይ ገይሩለይ ኣሎ። ጨጉረይ ከኣ ኣድያም ማለት እዩ። ምምስጋን ጽቡቕ ስለ ዝኾነ ኩሉ ግዜ ነዚ ባህላዊ ገይሮም ኣጸባቢቖም ዝእትዉና ሰባት ክነመስግኖም ኣለና። ንብሙሉኦም ከመስግኖም እደሊ። ሕጂ ወዲ ለምለም ሓወይ ኣነ ዓቕምና ናይ ስነ ጥበብ ትፈልጣ ኢኻ፣ ግን ንዓኻ ኣይትበቅዕን እያ፣ ግን ብዓቕመይ ንእሽተይ ህያብ ክበካ እየ። ክትፈትዋ ተስፋ ገብር። ጽቡቕ። ክንዲ ብዙሕ ከኣ ክትርእየለይ ይደሊ ማለት እዩ። እዚኣ ህያብካ እያ። እዚኣ ኸዓ ኤሊን ትበሃል፣ ጓል ሓፍተይ እያ፣ ሓዳሽ ስነ ጥበባዊት እያ እዚኣ ኸዓ። ካብቲ ትበኣት ክትቅጽላ ትኽእል ኢኻ። ክትከፍታ ትኽእል ኢኻ ሕጂ። ትከፈት። እንታይ እሞ ክብል? ብጣዕሚ ሓጎሰይ መግለፂ የብሉን። ካብዚ ንላዕሊ ክዛረብ ኣይክእልን። Thank you። ኮንግራ ወደ እዚ ንእሽተይ ነገር እዩ። መግለፂ ክብረት እዩ እምበር ቀሊል ነገር የብሉን። ዓብዪ እንታይ ካብዚ እቲ ፍቕሪ መግለፂ ዘይብሉ ኮይኑ እዩ። ቡን ዝተበሉ። ሕራይ ዝኸበርኩም ተኸታተልትና፣ ከም እትርእይዎ ዕላልና ጌና ቀጻሊ እዩ። ስነ ጥበባዊ ፍስሃየ ለምለም ወዲ ለምለም፣ ከምኡ እውን ስነ ጥበባዊት መረብ እስጢፋኖስ እዮም ምሳና ዘለዉ። ጽቡቕ ዕላል ኣሎ፣ ቡን ኣሎ። ኣብ ዘለኹም ኮንኩም ከኣ ከምዚ ተሓጒስናዮ ዘለና ክትሕጎሱ በዓል ሙሉእ ተስፋ እያ ማለት እዩ። ክንቅጽል ኢና ወዲ ለምለም ሓው። ኧረ። ምስ መረብን ምስ ወዲ ለምለም ዕላል ዝውዳእ ኣይኮነን። ኣነ ምስ እዛ መደብ ክትጅመር ከላ ብጣዕሚ እየ ተሓጒሰ። ምኽንያቱ ንዓይ ቀሊል ተመክሮ ኣይኮነን። ክሓስብ ጸኒሐ ኣነስ 2002 ሶርድ ኣብ ተሰሪሓሲ ኣነ ወዲ 9 ዓመት ነይረ ሽዑ። ንኹሉ ሓሊፉ ድሕሪ 20 ዓመት ከኣ ብሓንሳብ ኮፍ ኢልና ንዕልል ኣለና። ሕጂ ንዓይሲ ቀሊል ነገር ኣይኮነን ንምባል እየ። እንታይ ክብለካ ደልየ ወዲ ለምለም ሓወይ፣ ፈርመለይ፣ ዝተፈላለዩ ብዙሕ ስራሓት ኣለካ። ብፍላይ ቅድሚ እዚ 15 ዓመታት ብዙሕ ፊልም ኣፍሪኻ ኢኻ። ነዊሕ ዓመታት ግን ኮፍ ኢልካ ነርካ ወይ ኣይሰራሕካን። ሕጂ እንታይ እዩ እቲ ምኽንያት? እወ፣ ብልክዕ እዚ ትብሎ ዘለኻ ነዊሕ ግዜ ካብቲ ስክሪን ጠፊኤ ወይ ካብቲ ስነ ጥበባዊ ስራሓት ጠፊኤ። ዝኾነ ሰብ እውን ምሕላፍ መንገዲ እዩ ዝኸለካ። እንታይ ኮንካ ጠፊእኻ? ድሕሪ ፈርመለይ፣ ድሕሪ ከምዚ ይብለካ እዩ። ግን እንታይ እቲ ጸገም መሰለካ? ሓደ ኣነ ኣብቲ መንግስታዊ ስራሕ ኣለኹ። ሓላፊ ዜና ናይቲ ጎስጓስን ሓበሬታን እየ። ሓደ እቲ መንግስታዊ ስራሕ ይሕዘካ። እቲ ካሊእ ብፍላይ ኣብቲ ድርሰት ጥራሕ ኣይኮነን፣ ጋዜጠኝነት ተማሂረ እየ። ኣብ ስማፕ ምስ መረብ ብሓንሳብ ቲያትሪካል ኣርቲ ብኣድቫንስድ ዲፕሎማ ተመሪቕና ኢና። በቲ ስራሕ እንዳካየድኩ፣ በቲ ተኣሽሙ፣ በቲ ናብራ፣ ካሊእ ዶኩሜንታሪ ፊልም ዝሰራሕክዎ ኣሎ፣ ክሊባት ዝሰራሕክዎ ኣሎ፣ ዳይሬክቲንግ ገይረ። ካብቲ ሞያሲ ኣይተፈለኹን፣ ግን ንደገ ዝወፅእ ምስ ፈርመለይ ዝዛመድ ስራሕ ኣይሰራሕኩን። ስለምንታይ እዩ? ከም ሓቂ እቲ ናተይ ስራሕ፣ እቲ መብዛሕትኡ እቲ ድርሰተይ ውዱእ ዘሎ ካብ ኣስመራ ወፃኢ እዩ። ብዙሕ ባጀት ዝሓትት፣ ብዙሓት ተዋሳእቲ ዘለዎ፣ ምስ ታሪኽ እተኣሳሰር እዩ እቲ መብዛሕትኡ ስርሓተይ። ነዚ ኸኣ ዝኾነ ውልቀ ሰብ ሃንደራ ኢሉ ክምውሎ ይክእልን እዩ። ብዙሕ እቲ ባጀት፣ ስጋብ መንግስታዊ ደረጃ ዝምውለልካ ኢኻ ትረክብ። ክሓትት ጸኒሐ። ጽቡቕ ኣጋጣሚ ኮይኑ ብሚኒስትሪ ዜና ዝተመወለት ቀለቤት ልቢ ዘርእስታ ተኸታታሊት ፊልም ድሮ ኣብ ምዝዛም በጺሕና። ዓባይ ስራሕ እያ፣ ታሪኻዊት እያ። ናቕፋ፣ ዛግር፣ ኳዜን፣ ምቕልቃል ሚካኤል፣ ባጽዕ፣ ማይ ድምነት፣ ካዕላይ፣ ብዙሕ ቦታታት ኢና ኸይድና። ወላ ኣብ ፈርመለይ እውን እቲ ቀንዲ ጽባቐ ዝሃባታ ስራሕ ናይ ባርካ ስእልታት እዩ፣ ናይ ገጠር ስእልታት እዩ። ስለዚ ሲ ከምዚ ዓይነት ስራሕ ስለ ዝኾነ እቲ ድርሰተይ መብዛሕትኡ ወላ ፍቕሪ ኣለዎ፣ ማሕበራዊ ሕቶ ኣለዎ፣ ታሪኽ ኣለዎ። ንከምዚ ዓይነት እቲ ናይ ምወላ ቁሩብተይ ዘይ ጸገማት ነይሩ። ንዑ ከዓ ሓትት ነይረ ኣነ። ኣብቲ ካሊእ ስራሕ ናይ ዩቲዩብ ስራሕ ገለ ሓቂ ዘረባ ኣነ ኣይፈልጦን እየ፣ ሰሪሐ እውን ኣይፈልጥን እየ፣ እቲ መንገዱ እውን ኣይፈልጦን እየ። ምናልባሽ ሕጂ ከመይ እቲ መንገዱ በዓል ሃኒ ኣቐዲምኩም ስለ ዝሓልፍኩም በዓል መረብ ትነግሩና ትኾኑ። ኣነ ግን ኣብ ከምኡ ኣለኹን። ሓደ በቲ ናይ ስራሕ ቢዚ ምዃነይ፣ ካልኣይ ከዓ እተን ሒዘየን ዘለኹ ስራሕ ከበድቲ እየን። ይስከፍ ሰብ ከምኡ ክብለኒ እንከሎ ጠፊእኻ እታ ወዲ ለምለም ገለ መለ እሞ ኣለኒ እንድዩ ትብል። ሕጂ ጽቡቕ፣ በዚ ኣጋጣሚ ንሚኒስትሪ ዜና የመስግኖም። ዓሻ ጸብሓ ጥዕማ ከይኮነና ተቐዳዲምና ኣይንዛረብን ኢና ብዛዕባ እዛ ስራሕ። ምስ መጸ ንዛረብ። ኣይ ሆፕ ካብቲ ኣብ ውሽጠይ ዘዕገርግረኒ ዝነበረ ዘይሰራሕኩ ዝብሎ ዝነበርኩ ቁሩብተይ መተንፈሲ ረኺበ ኣለኹ። ድሕሪ እቲ ማዕጾ ክፈት ይኸውን። ነቲ ስነ ጥበብ ተገድሶ ኢኻ፣ ብጣዕሚ ኢኻ ተገድሶ ከም ዘሎ። ምኽንያቱ ሲ ኩላ ግዜ ኣብ ልቢ ዝተርፍ ስራሓት ዘቕርብ ሰብ ክሰርሕ ጥራይ ኢኻ ክደፋፍኦ ዘለካ፣ ክሰርሕ ጥራይ ኢኻ ደለዎ። ምኽንያቱስ ሓደ ሓደ ግዜ ሞያ እቲ ዘይዋንኡ ይሕዞ እዩ፣ ወይ እቲ ዘይምልከቶ ሰብ ግዜ ይወስደሉ እዩ። ሽዑ እቲ ሞያ ይህሰ፣ ሽዑ እቲ ህዝቢ ከዓ ካብ ናይቲ ሞያ ትፅቢት ይጎድሎ እዩ። ምኽንያቱ ዘይዋንኡ ሒዝዎ ስለ ዘሎ። ሕጂ ዋናታቱ ነቲ ሞያ ክሕዝዎ ከለዉ ግን እቲ ስነ ጥበብ እዩ ዝዓቢ። ብዓብዩ ከዓ እቲ ተዓዛባይ ኢኻ ጥዑይ ስራሕ ዝረክብ ዘሎ ማለት እዩ። ስለዚ ሲ በዛ ናተይ ዓቕሚ ወዲ ለምለም ሓወይ ብሓምሻይ ማርሻ ክትቅፅል የደልየካ። Thank you። ብሓንሳብ ቅድሚ 20 ዓመት ሓንቲ ፊልም ብሓንሳብ ሰሪሕኩም። ኣብ ሓደ እዋን ከዓ ኣብ ስማፕ ብሓንሳብ ደቂ ትምህርቲ ነይሮም። ብዛዕባ እዚኣ እንታይ ትብለና ወዲ ለምለም? ምክንያቱ ሲ ነታ ናብቲ ሞያ ናባኻ ደምፀኻያ ሰብ ባዕልኻ ደምፀኻያ ጎቢዛ ስነ ጥበባዊት ኮይናስ ብዛዕባ ናይ ስነ ጥበብ ትምህርትኻ ብሓንሳብ ትወስዱ ነይርኩም። እንታይ ይስማዓኩም ነይሩ እስከ ንገረኒ ወዲ ለምለም። እንዴ ኣነ ብጣዕሚ ጽቡቕ ዝስምዓኒ፣ ዋላ ከም መምሃሪት እያ ከማን ትኸውን፣ ናይ ፈርመለይ ብሓንሳብ ጽቡቕ ኣሕሊፍና። ኣብቲ ደረጃ ትምህርቲ ኣነ ሚዛኖም ኣይኮንኩን። ናይ ብሓቂ ሕግዙኒ ነይሮም። ኩላትና ሓደ ኢና ኩሎም ነርና፣ ብዘይ ቀልዓለም። ኣጆኻ ብሉኒ። ግን ሞር ድልየት ስለ ዝነበረኒ ነቲ ትምህርቲ ተኸታቲለ። ምክንያቱ ስራሕ፣ ገሊኦም ኮነ ኢሎም ንትምህርቲ ዝተላእኹ ካብ ኣሃዱታቶም ነይሮም። ኣነ ግን ስቲል ኣብቲ ስራሕ ነይረ። ንጎ ስራሕ ትውዕል፣ ምሸት ተኣሽሙ ትገብር። ንገሊኡ ከተጽንዖ ዕድል ንዓባ ረድአኒ ኢልካ ምስ ሰባት፣ ምስ በዓል መረብ ክኢላታት፣ ክላስና ዝነበሮ ንፉዓት ተኣሽሙ። ነይሮም ኣብ ክላስና። ንሕና ከዓ ብሓደ ኢና ነርና፣ እወ። ኣብ ሓደ ለቨል። ስለዚ ኣዝዮም ከምቶም ንፉዓት ወላ ካብቶም ግሬት ዲስቲንክሽን ወላ ይምጻእሲ፣ እወ። ደሓን ኣብቲ ቢሲስ ኮለል ኢለ፣ ኮለል ኢለ። ኩላትና። ኣዝዮም ብሉጻት ደቂ ክላስ እዮም ነይሮም። ስለዚ ብጣዕሚ ዳርጋ ኩላህና እቶም ስነ ጥበባውያን ብጀካ መረብ ኩላህና ብሓደ ኢና ተማሂርና ኣብ ክልተ ኮርስ። እወ። ጽቡቕ ፍቕሪ ከዓ ኣሕሊፍና፣ ጽቡቕ ህይወት ጌርና። ስለዚ ኣዝየ ዝሕጎስ። ወላ ኣነ ሕጂ ሓንቲ ኣነ ከዓ ክሓተካ ብናተይ ማለት እዩ። ወዲ ለምለም ሓወይ፣ ሕጂ ንስኻስ ኣምጺኻኒ ናብ ስነ ጥበብ፣ ኣነ ከዓ ብዓቕመይ ንእሽተይ ስራሕ ሰሪሐ፣ ምስ ብምሉኦም መሳርሕተይ ኮይነ፣ እስኻ ኣበጊስካኒ፣ በቲ እስኻ ዝኸፈትካለይ ወይ ማዕጾ ገይረ ከዓ ኣነ ናብ ስነ ጥበብ ምስ ኣተኹ፣ ብዙሓት ደጊፎም፣ ደጋጊፎም መቸም ናብዛ ንእሽተይ በጺሐያ ዘለኹ ኣብጺሖምኒ። ሕጂ ኣነስ ኣብዛ ዘለኽዋ ንእሽተይ ቦታ በጺሐያ ዘለኹስ፣ ንዓኻስ እንታይ ይስምዓካ? ትዝክረኒ ዶ? ፕራውድ ትኸውን ዶ ብኣይ? ትዕልል ዶ ብኣይ? ኣነ ይዕልል እየ ብኣኻ። ኣብ ብዙሕ ኣጋጣሚታት፣ ኣብ ዝኾነ ይኹን ናይ ዝኾነ ኢንተርቪው ዋላ ክገብር ከለኹ፣ ኣብ ዝኾነ ስራሕ ክትሰርሕ ክትእቱ ከለኻ ኣብ ኣሜሪካስ ብዙሕ ነገራት ኢኻ ትጽሕፍ። ናትካ ፕረሚስ ንእሽተይ ጌርካ ብዛዕባ ስራሕካ፣ ብዛዕባ ሞያኻ ከመይ ኢልካ ኣቲኻ ኣብ ዝኾነ ነገር፣ ወላ ፕረዘንቴሽን ኣብ ክላስና ክገብር ከለኹስ ማ ብኢቴካ ነይረ። ሕጉስቲ ኸዓ፣ ፕራውድ ኮይነ ኸዓ ገልጸካ እየ። እስኻ ኸስ ብኣይሲ ሕጉስቲ ዶ? ኣብዛ ንእሽተይ በጺሐያ ዘለኹስ ይሕጉሰካ ዶ? ዋእ፣ ምሕጓስ ጥራሕ ትምረጥ። ሓደ፣ እስኻ ኮሪዕኻ ዶ ብኣይ ማለት? ትኾርዕ፣ ምኹራዕ ጥራሕ ድዩ? ብድሕሪኡ ብዙሕ ስራሕ ረኺብኪ መረብ። ዝበዝሐ ፊልማት ተዋሳእኺ፣ ኣየዕረፍክን። ስጋብ ናብ ኣሜሪካ ትኸዲ። ኣነ ብጣዕሚ ሕጎስ ነይረ። ብጣዕሚ እዩ ዝሕጎስ። ምኽንያቱ ናተይ ዝበልካዮ፣ ፍርያተይ ዝበልካዮ ሰብ ስራሕ ረኺቡ፣ ኮላፕስ ይገበርክን። ቀጺልኪ፣ ክትቐጽሊ ከለኺ ብጣዕሚ ማዕሮ ናይ ኣሜሪካ ዕድላት ከጋጥመኪ እንከሎ ኣብኡ እውን እከታተለኪ ነይረ። ኣዝየ እምበር ሕጎስ። ብጣዕሚ ከምዚ ውላደይ ኮይንክሲ፣ ውላድካ ኣብ ጽቡቕ ደረጃ በጺሑ ክትሪኦ እንከለኻ ትሕጎስ። ዝኾነ ሰብ ከዓ መረብ ክብለኒ እንከሎ፣ መረብ ከምዚ ኢላትካ፣ መረብ ከመይ ሰላም ዶ ኢላትካ፣ መረብ ረኺባትካ ዶ፣ መረብ ከምዚ ትብለካ መብዛሕትኡ ግዜ ከሎ ሲ እዞም ደረስትና፣ እዞም ብድሕሪት ዘለኹም፣ እቲ ንሕና፣ እቲ ክረዲት ንሕና ኢና ንወስዶ። እቶም ኣብ ስክሪን ንመጽእ ሰባት ኩሉ ግዜ። ምኽንያቱ እቶም ኣዝዮም ንፉዓት ደረስቲ፣ ዳይሬክተራት፣ በቃ ከምዚ ሓንቲ ጸብሒ ተጀሚራ ከም ሽሮ ክስራሕ ከላ ተጣሒና፣ ተገዚኡ፣ ተቓሚሙ፣ ኣብ መወዳእታ እታ ሽሮ ትብል ሽም እያ ትወሃባ። ሕጂ ግን ብድሕሪት ኮይንኩም ካሜራ፣ ዳይሬክተር፣ ደራሲ፣ ወላ ሓደ ሰብ ኣይፈልጦን እዩ፣ ኣይፈልጠኩምን እዩ። ሓደ ግዜ መንገድስ ምስ ሓደ ዳይሬክተር ተባኢሱ ብዛዕባ ንዓይ ሰላም፣ ሰላም፣ ሰላም እንዳበላ ንኸዳ ኣንስቲ። ሽዑ ሓሪቑስ፣ ቧእ፣ ንሕና ኢና እቶም ቀንዲ ብድሕሪት ኮይና፣ ሓቆም እዮም። ሕጅስ ብኸምኡ እየ ኣነ ኩሉ ግዜ ክረዲት ክህብ ዝደሊ። ኣብ ዝኾነ ስነ ጥበባውያን ክትከውን ኣለዋ ኢለ ድሓስባ ሃኒ ሓወይ። ክረዲት ነቶም ዳይሬክተራት፣ ነቶም ደረስቲ፣ ነቲ ዝግብኦ ሰብ ክወሃቦ ኣለዎ ይብል። በዚ ኸዓ ሓቲተካ ንዓይ ከዓስ ክረዲት ሃበኒ ማለት እዩ። ሕጒሰካ ድየ ማለት እዩ? ሕጉስ እየ። ደለ ክረዲት ሃበኒ። በቃ ክገርመኪ መረብ ሓብተይ፣ ዳርጋ ሕጂ ንዓይ ከም ሰብ ምናልባት ዝፈልጠኒ ፈልጠኒ፣ መብዛሕትኡ ግን ኣይፈልጠንን እዩ። ሓደ ኣነ ከምዚ ገይረ ከምዚ ኢለ ኣይዛረብን እየ። ብገለ ዕላላት ግን ተዕልል። እቲ ባህልና እውን ኣየዛርበካን እዩ። ኣነ ከምዚ ገይረ ኣይንብልን ኢና። ንሕና ኢና ክንገልጾ ዘለና ነንሕድሕድና። ኣይፈልጠካን እዩ። ሽዑ ብገለ ዕላል፣ ገለ ርኢናካ፣ ወላ ካብ ደገ መጺኦም ከምዚ ምስኦም ዝረኣዩኻ ኣብ ስክሪን ዲኹም ርኢኹም? እወ። ወላ እዛ ሓንቲ ናይ ጽንዓትሲ መዓት እዩ ሰብ ተኣሽሙ ዝገብረካ። ሕጂ ጥራሕ ተዋሳኣይ ይመስሎ። ብገለ ዕላል ምስ ጀመርካ፣ እዚ ሰሪሐ፣ እዚ ሰሪሐ፣ እቲ ዕላል ዘምጽኦ፣ ፈርመለይ፣ ፈርመለይ እስኻ ዲኻ? በዓል መረብ እስኻ ኢኻ? ሽዑ ወዲ ለምለም ፈርመለይ ከም ደረሰ፣ ደሓን ዝኾነ ተኣሽሙ ከም ዘለዎ ይነግረካ። እቲ ብድሕሪት ዘሎሲ ከም ዘይፍለጥ ማለት እየ። ለምለም ሓወይ፣ ንስኻ ናይ ስነ ጥበብ ኣቦይ ስለ ዝኾንካ ፈርመለይ እባ። ንስኺ ከዓ መረበይ ከዓ ናይ ስነ ጥበብ ጓለይ ስለ ዝኾንኪ ክልቴና ንፈርመላ። ሕራይ። ዝኸበርኩምን ዝኸበርክን ኣብ መላእ ዓለም ኮንኩም መደብና ትከታተልዎ ዘለኹም፣ እዚ ካብ ህድሞና ነባሪት ዝመሓላለፍ ዘሎ መደብ እዩ። ከም ትሪእዎ ዘለኹም ናይ ኣቦን ጓልን ጽቡቕ መዓልቲ ኢና ውዒልና ሎማዓንቲ። ኣነ ብጣዕሚ ተሓጒሰ ኣለኹ። ንህድሞና ነባሪት ከዓ ብሽም ወዲ ለምለምን ብሽም መደብን ብወገነይ ብጣዕሚ ከመስግና ዝደሊ። ምኽንያቱ እዚ ስምዒት እዚ ተረዲኣ ናብ ተዓዘብቲ ክትበጽሕ ስለ ዝኸኣለት ማለት እዩ። ምስጋና ግባእ ህድሞና ነባሪት። ሕጂ ወዲ ለምለም ሓወይ ዋላ መረበይ ኣብ መወዳእታ ትብልዎ ነገር እንተለኩም ዕድል። ኣነሲ ብቐዳምነት ንመረበይ ኣዝየ ዘመስግና። ተሃን ናፍቖትና ማዕዶ ማዕዶ ኮይንና ንዳላለ ብልቢ ንፋቶ ኣነን መረብን ኣብ መወዳእታ ገጽ ንገጽ ኣረኣዩ ንኸምዚ ዓይነት ዓብዪ ክብሪ ዘለዎ ምድላዋት ገይራ፣ ንዓይ እዚ ዕድል እዚ ኣብ ህይወተይ ረኺበ ኣይፈልጥን እየ። እዚ ንዓይ ሂባሃኒ ዘላ ህያብ ከዓ ገዛ ተእትይዎ ከማን ብጣዕሚ ኣዝየ ዘመስግን፣ ኣዝየ ዘመስግን። ካብኡ ህድሞና ነባሪት ከዓ ብሓቂ ምስ ኩሎም መሳርሕቶም ነዚ ኣብ ገይሮምልና ዘለዉ ኣቀባብላን ገይሮሞ ዘለዉ ምድላዋት ካብ ናብዚ ኣዳራሽ ክንኣቱ ኣትሒዝካ ዝተገብረ ምድላዋት ብጣዕሚ ጽቡቕ እዩ። ኣዝዩ ደስ ኢሉኒ። ሕጉስቲ መዓልቲ እያ ሎም መዓልቲ ሰንበት፣ ካብተን ቅድሚኣ ነበራ ሰንበት ንዓይ ፍልይቲ እያ። ረጂስተር ክገብራ እየ ክምዝግባ እየ። ስለዚ ኣዝየ ዘመስግነኩም። ወዲ ለምለም ሓወይ፣ ንሕና ከዓ ብጣዕሚ ኢና ነመስግነካ። ምኽንያቱ ሎሚ ሰንበት እዩ። ከምዚ ኣቐዲምካ ትገልጸልና ዝጸናሕካ ከዓ ካብ ሶኒ ስጋብ ቀዳም ናይ ስራሕ ግዜኻ እዩ። ሰንበት ከዓ ምስ ስድራ ቤትካ፣ ምስ ደቅኻ፣ ምስ ሰበይትኻ፣ ከምኡ እውን ምስ ማሕበራዊ ተሳትፎኻ ትውዕለላ መዓልቲ እያ። ንዓኣ ሰዊእኻ ኣብዚ ምሳና ስለ ዝወዓልካ ብጣዕሚ እየ ዘመስግነካ፣ ብሽም ተዓዘብትን ብሽም ህድሞና ነባሪትን ማለት እዩ። ሰላም ኣብ መላእ ዓለም ኮይንኩም ትከታተሉና ዘለኹም ብሉጻት፣ ሎማዓንቲ ከም ትሪእዎ ዘለኹም ኣብ ህድሞና ነባሪት፣ ከምቲ ቅድሚ ሕጂ ጌርናዮ ዝነበርና፣ ኣነን ሃንን መቸም በቃ ኣኺልና እዩ ሕጂ ኣይንጋደፍን ኢና ንመስል ዘለና። ሃኒ ሓወይ ብጣዕሚ ዝፈትዎ ዘኽብሮ ንነገራት ክውን ክገብር ብጻዕዳ ልቡ ተበጊሱ ንዝመጽእ ሃኒ ሓወይ ብልቢ ከመስግኖ ደሊ። ንህድሞና ነባሪት ከኣ በዚ ትገብርዎ ዘለኹም ንብሙሉእኩም ኣብዚ ዝወዓልኩም ምሳና፣ ካሜራማን ሴም፣ ኖህ፣ ሰሌ፣ ከምኡ እውን ካብ መጀመርያ ምሳና ዝወዓለት ሸዊት ሓፍተይ፣ ከምኡ እውን ብጣዕሚ ዝፈትዋ ጓል ሓፍተይ ኤሊመይ በዝላ፣ ካብ መጀመርያ ንወዲ ለምለም ካብ ፊዮሪ ምሃብ ጀሚራ ክሳብ ሕጂ ምሳና ዝወዓለት፣ ብዝያዳ ግን ንዓኹም ነፍቀርቲ ጥበብ ንስኹም ስለ ግብረ መልሲ ትህቡና ዘለኹም ኢና ንሕና ንቕጽል ዘለና። በቃ ንሕና ንዓኹም ኢና ንነብር፣ ንስኻትኩም ከኣ በቲ ንሕና ንገብሮ ዘለና ርእይቶ እንዳሃብኩም፣ ነቐፌታ እንድሕር ኣሎ ጌጋና እንዳኣረምኩም፣ ከም ኢድን ጓንትን ኮይንና ክንቅጽል ኢና። ንወዲ ለምለም ሓወይ ከኣ ሎማዓንቲ ካብ ገዛኻ፣ ካብ በዓልቲ ቤትካ ኣውጺና፣ መቸም፣ ብዓቕምና ንዓኻ ዘይበቅዕ ግን ምስቲ ንሕና ዘለና ዓቕሚ ሎማዓንቲ ብዛ ዓዲምናካ ግዜናን ኣኽቢርካ ብምጻእካ ብስም ህድሞና ነባሪት ከመስግነካ ይደሊ። የቐንየልና ክብለካ ድማ ደሊ። ቴንክ ዩ። ብጣዕሚ ኣዝዩ ደስ ዘብል መዓልቲ ውዒልና። ብጣዕሚ እሞ ወላ ካብ ገዛይ ተተፈለኹ እኮ ሽሻይ ሒዘ እየ ንገዛይ ዝኣቱ ዘለኹ። ዝያዳ ክትሕጎስ እያ እምበር ስድራ ክሕጎሱ እዮም። ሃረር መደቦም ኣብኡ ገዛ እዩ ዝመስሎም ነይሮም ተዳልዮም፣ ግን ደሓን ካሊእ ግዜ። ካሊእ ግዜ ኣለና እንዶ። ስራሕ ከመይ ኣሎ? እሞ ዓምና ህወኽ ስለ ዘሎ ቅልጥፍ ቅልጥፍ ኢልኩ ወዲእዮ እሞ ናብ ካሊእ ክንሰግር። እዋ ትሪኦ ዶ የለኻን? መወዳእታ ዘይብሉ ግራሲ ከሪ ኣቢልዮ።